ደጋጊምኪ ድመቒ ከም ሓቂ። ልዋም ኣብቲ ጫውጫው ዝበዝሖ ከተማ ኣዲስ ኣበባ ንበይና ትነብር ስደተኛ እያ። ካብ ሃገራ ጌና ጓል 16 ዓመት እንከላ'ያ ምስ ሓንቲ ብዕድመ ትዓብያ መሓዛኣ ብስግረ ዶብ ዝወጸት። ግና ዘይምዕዳል ኮይኑ፣ ኣብ መዓስከር ስደተኛታት ሓንቲ ወርሒ ከይገበራ፣ እታ ሒዛታ ዝሰገረት ክንዲ ኩሉ ትሪኣ ዝነበረት መሓዛኣ ብሕማም ዓሶ ተኻኢላ ብሞት ሰኣነታ። ድሕሪ መሓዛኣ ምስኣና ኣብ መዓስከር ስደተኛታት ትምህርቲ እናተምሃረት፣ እትፈትዎ ስእልታት እናሰኣለት ህይወታ ትቕጽል ነይራ። ኣብ መዓስከር 3 ዓመት ምስ ገበረት፣ ኣብ 2020 ኣብ ትግራይ ዝተወልዐ ኲናት እናበኣሰ ከይዱ፣ ናብቲ ዝነበረትሉ መዓስከር ስደተኛታት እንክቀርብ ንዳግማይ ስደት ተቓልዐት። እቶም ስደተኛታት እግሮም ናብ ዝመርሖም ክብተኑ ከለዉ፣ ንሳ እውን ብዓይኒ ዕሙተይ ናብ መቐለ፣ ካብ መቐለ ናብ ኣዲስ ኣበባ ተጓዒዛ ኣተወት። ኣብ ኣዲስ ኣበባ ንበይና ዝጀመረቶ ህይወት ኣዝዩ ድኽነት ዝመልኦን ጽምዋ ዝሰዓሮን እዩ። ዝሕግዛ ዘመድ፣ ዝበጽሓ መሓዛ የብላን። ኣብ ወሰን ከተማ ኣብ ዝርከብ ናይ ከተማ ጓሓፍ ኣብ ዝእከበሉን ካብ ፋብሪካታት ዝድፋእ ጸሊም ውሕጅ ኣብ ዝረኣየሉን ከባቢ ኣብ ሓንቲ ክትፈርስ ዝበለት ገዛ ተኻርያ እያ ትነብር ነይራ። ኣብቲ ካብ ከባቢ ብዝመጽእ ሕማቕ ጨና ዝሓዘ ኣየር ዝተመልአት ቆርቆራኣ ዝናብ ክዘንብ ከሎ ዘንጠብጥብ ጸባብ ገዛኣ፣ ሓንቲ ጣውላ ጠረጴዛ ምስ መንበር ብሓደ ሸነኽ፣ ብኻልእ ሸነኽ ድማ ኣብ ባይታ ዝተነጸፈ ውዳእ ፍርናሽ ምስ ክዳውንቲ ዝሓዘ ንእሽቶ ቦርሳን ይረአ። ኣቑሑት ክሽነ ስለ ዘይብላ ኣብ ገዛኣ መግቢ ሰሪሓ ኣይትፈልጥን። ከም ሩዝ፣ ተረፍ መረፍ ዝበሉ ሕሳር መግብታት ካብ ደገ እናገዝአት እያ ትበልዕ። ልዋም ካልእ ዝሓሸ ኣማራጺ ክትረክብ ስለ ዘይከኣለት፣ በታ ካብ ኣጋ ምሸት ክሳብ ወጋሕታ እንዳዘረት ትሽቅጣ ሽጋራን ማስቲካን እያ ናብራኣ ንምድፋእ ትቃለስ። መዓልታዊ ኣጋ ምሸት ማስቲካን ሽጋራን ካልኦት ደቀቕቲ ነገራትን ዝሓዘት ንእሽቶ ባኮ ተሓንጊጣ፣ ነቲ ብድሮናን ርስሓትን ሕማቕ ጨናን ዝተመልአ ከባቢኣ ሓሊፋ፣ ናብ ኣብ ጥቓኣ ዝርከብ ከተማ ትኣቱ። ክሳብ ዝወግሕ ድማ ፈቐዶኡ ባርን እንዳ መስተን እንዳኾለለት ትሽቅጥ። ኣብ ኣጋ ወጋሕታ ናብ ገዛኣ እንክትምለስ ብጣዕሚ ቁሪ ስለ ዝስምዓ፣ ኣብ ገዛኣ ድማ እንትርፎ ብላይ ረቂቕ ኣንሶላ ካልእ ዘምውቕ ዝኽደን ስለ ዘይብላ፣ ኣብቲ ዝኣረገ ፍርናሽ ኩርምይ ኢላ ብብርቱዕ ትስዕል። ሓደ ሓደ ግዜ ምግቢ ስለ ዘይትበልዕ ድማ፣ ብተወሳኺ እውን ኣብ ርእሲ ቁሪ ሓለንጊ ጥምየትን እናገረፋ፣ ስድራኣ ዓዳ መሓዛኣ እናዘከረት ኣማሪራ ትነብዕ። ኩሉ ግዜ እተን ትረኽበን ቁሩብ ገንዘብ ንገዛ ክራይን ንመግብን መግዝኢ ተዋህሊለን። እቲ መዓልታዊ ትረኽበን ብር ካብ ገዛ ክራይን መግብን መግዛእ ሓሊፈን ሓድሽ ክዳን ክገዝኣላ ኣይክእላን። ስለዚ ቀደም ዝገዝኣቶ ዝጸበባን ዝሓጸራን ብላይ ግን ከኣ ጽሩይ ስረታት ቀሚሻትን እያ ትኽደን። ዋላ ከምኡ ኢላ እንከላ ድማ ናይ ንእስነት መልክዓ ብፍላይ ክምስታኣ ገልታዕታዕ ስደት፣ ስእነትን ጥምየትን ዘይደወኖ ከም ዕምቡባ ሱፍ ንማንም ሓላፊ መንገዲ ዝስሕብ ተዳጓሒ መልክዕ እዩ ነይርዋ። በዚ ኣብ ዝበለየ ክዳን ዝጎልሕ ተኽለ ሰውነታ፣ በዚ ኣብ ናይ ስደት መከራ ዝደመቐ መልክዓ እውን ብዙሓት ፈቲናኪ ካብዚ ናብራ ክነውፀኪ እናበሉ ዝልምንዋ ኣጓብዝ ይኹኑ ዓበይቲ ሰብኡት እልቢ ኣይነበሮምን። ግና ንሳ ካብ ኩሎም ንሓደ እኳ ክትኣምን ኣይትደልን። እኳ ደኣ ስራሓ ናይ ለይቲ ምስ ምዃኑ ሓደ መዓልቲ ጾታዊ ጥቕዓት ከይበጽሐላ ትሰግእ ትጽሊ ነበረት። ሓደ ቀዝሒ ዝመልኦ ኣጋ ምሸት ሓያል ዝናብ እንዳዘነበ ከሎ፣ ልዋም ኣብ ሓደ ካፈ ብደገ ደው ኢላ ዓቒላ፣ ክዳና በቲ ዝናብ በስቢሱ ብሕሱም ቁሪ ኩሉ ኣካላታ ፍርፍር ይብል። ኣብ ውሽጢ እቲ ካፈ ሰባት ቡን እናሰተዩ ነቲ ሓያል ዝናብ እናተዓዘቡ ይዛነዩ ኣለዉ። ግና ሓደ ካብኣቶም እኳ ንልዋም ናብ ውሽጢ ንኽትኣቱ ዝዓድማ ኣይነበረን። ሓደ ዘይበርሐ ግን ብሽብየት ዝተሳዕረ ጸጉሪ ዘለዎ፣ ነዊሕ ጸሊም ካቦት ዝለበሰ፣ ሻርባ ኣብ ክሳዱ ዝጠምጠመ ዓቢ ሰብኣይ፣ መኪንኡ ኣብ ኣፍ ደገ እቲ ካፈ ዓሺጉ ንውሽጢ ቅድሚ ምእታዉ ንቕጽበት ንልዋም ጥምት ኣቢልዋ እዩ። እንክረአ ከሎ ኣብ መጀመርያ 50ታት ዕድመ ዝርከብ ይመስል። ናብቲ ካፈ ኣተወ። ኣብ ጥቓ ማዕጾ ኮፍ ኢሉ በቲ ቢትሮ ንልዋም ይዕዘብ። ኣብ ሕያዎት ኣዒንቱ ስቕታን ዘሕለፎ ሓያል ቃልሲ ህይወትን ይንበብ። እቲ ዝናብ ናብ ካፋ ተቐይሮም፣ ልዋም ክትንቀሳቐስ እንክትብል እቲ ሰብኣይ ቀልጢፉ ናብኣ መጺኡ፣ "ስጃራ እባክሽ" በላ ብኣምሓርኛ። ልዋም ናብ ኣዲስ ኣበባ ካብ ትመጽእ ዓመት እኳ እንተዘይመልአት፣ ግን ቋንቋ ኣምሓርኛ ትርዳእን ደሓን ጌራን ትዛረብ እያ። ስለዚ እውን ዝተፈላለየ ዓይነት ሽጋራ ስለ ዝነበራ፣ "ምን ዓይነት ልሰጥህ?" በለት። እቲ ሰብኣይ ካብ ኣዘራርባኣ ተረዲኡ፣ "ሮዝማን ሃብኒ፣ ኣዚኺ ቆሪርኪ ኣለኺ ትመስሊ" በላ ብጽሩይ ትግርኛ፣ ድምጹ ልሕትት ዝበለ እዩ ነይሩ። ልዋም ብድኹም ፍሽኽ ኢላ፣ ንብዙሕ መዓልታት ብኸምዚ ስለ ዘሕለፍኩስ ለሚደየ ኢላ ሓንቲ ፈልዩ ክወስድ ባኮ ሽጋራ ኣቕረበትሉ። ግና እቲ ሰብኣይ ብባኮኣ ወሲዱ ሕሳብ ምስ መቑሽሽ ሂብዋ ንሓጺር እዋን ክዕዘባ ድሕሪ ምጽናሕ፣ ኩሉ ግዜ በርቲዕኺ ስርሒ፣ ሕራይ? ስደት መከራ ኩሉ ጸገም ሓላፋይ እዩ ኢሉ ናብ መኪንኡ ገጸ ከደ። ልዋም እውን ዕለታዊ ኣታዊኣ ንምምእራር ተንቀሳቐሰት። ንጽባሒቱ ኣጋ ምሸት ዝናብ እንዳኻፈየ ከሎ፣ ልዋም ኣብ ጥቓ እቲ ትማሊ ዝነበረትሉ ካፈ እንዳኾለለት ከላ፣ እቲ ሰብኣይ ኣብ መኪንኡ ኮይኑ ክላክ ሃሪሙ ጸውዓ። ልዋም ትሕት ኢላ ምስ ረኣየቶ፣ ንውሽጢ ንኽትኣቱ ሓተታ። ንሳ ድሕር ድሕር እኳ እንተበለት ግን፣ ኣብ ገጽ እቲ ሰብኣይ ውሕስነት ተራእያ። ማዕጾ መኪና ከፊታ ድማ ኣተወት። እቲ ሰብኣይ ኣብ ኢዱ ዝጸንሐት ኩባያ ሻሂ እንዳሃባ፣ ውዑይ ሻሂ እዩ፣ ነቲ ቁሪ ንእሽቶ እንተሓገዘኪ ክትሰትዮ ትኽእሊ ኢኺ በላ። ልዋም ንዕኡ ዝኣዘዞ ሻሂ ሂባ ከም ዘሎ እኳ እንተተረድአት ግን ቃል ዓለም ከይገበረት ተቐበለቶ። የቐንየለይ ድማ በለቶ ብትሑት ድምጺ። እቲ ሰብኣይ ፍሽኽ ኢሉ ጥራይ ጠመታ። እዚ ቀሊል ሕያውነቱ ንልዋም ተንኪፍዋ እዩ። ምኽንያቱ ቅድሚ ሕጂ ከምዚ ሻሂ ሂቡ ከይቆረኪ ኢሉ ሓልዮቱ ርእይዋ ዝፈልጥ ተባዕታይ ኣይነበረን። ዝበዝሑ ምስኦም ንኽትሓድር ፍቕሪ ከየርኣዩ ከም ኣቕሓ ብገንዘቦም ንኽዕድግዋ ጥራይ እዮም ዝፍትኑ ነይሮም። ልዋም ምስቲ ሰብኣይ ነዊሕ ኮፍ ኢሎም ከይጸንሑ ከለዉ በርቲዓ ክትሰርሕ ማዕዶ መሳሊ ሂብዋ ከምቲ ናይ ትማሊ ባኮ ሽጋራ ገዚኡ ምስ መቑሽሽ ከፊልዋ እዩ። ልዋም ተሰናቢታቶ ካብ መኪና ወሪዳ ኣብቲ ጸላም ዝበዝሖ ጎደና ክትንቀሳቐስ ጀመረት። ንጽባሒቱ ምሸት እውን ልዋም ኣብቲ ከባቢ ዕንክሊል እናበለት እቲ ሰብኣይ ኣብ መኪና ኮይኑ ጸውዓ። ንሳ ምንም ክብደት ከይተሰምዓ መጺኣ ናብ መኪንኡ ኣተወት። ድሕሪ ሰላም ምብህሃሎም ጠሊብዎ ዝጸንሐ ፒሳ ክትበልዕ ጋበዛ። ልዋም ኣዝያ ጠምያ እኳ እንተነበረት፣ ግና ቅድሚ ሕጂ ከምዚ ዝበለ መግቢ በሊዓ ስለ ዘይትፈልጥ፣ ቀልጢፋ ንግብጅኡ ኣይተቐበለቶን። እቲ ሰብኣይ ደጋጊሙ "ክትበልዒ ኣለኪ" እንዳበለ ክምሕጸና፣ "ብጣዕሚ ኢኻ ሕያዋይ" ኢላ ስክፍ እንዳበለት ክትበልዕ ጀመረት። ኣብታ ምሸት እቲኣ እቲ ሰብኣይ "መስፍን ይበሃል" ኢሉ ስሙ ኣላለያ። ሽዑ ልዋም እውን ሽማን ስደተኛ ምዃናን ነገረቶ። ካብዚ ንላዕሊ ዕሚቖም ኣየዕለሉን። ከምቲ ልሙድ እቲ ሰብኣይ ባኮ ሽጋራ ገዚኡ ምስ መቑሽሽ ሕሳብ ሂብዋ ተፈላለዩ። መስፍን መዓልታዊ ምሸት ምሸት ልዋም ኣብ ትዞረሉ ከባቢ እንዳተራእየ ብመኪንኡ ክላክ ገይሩ እንዳጸውዐ ልዋም ብዘይ ስክፍታ ናብ መኪንኡ ትኣትዎ። ሓደ ሓደ ግዜ ንገዛእ ርእሳ ዓንጊሉ ኣትሪፋ ናብ ገዛኣ ክትወስዶ ዝኽእል መግቢ ይዕድገላ። ሓደ ሓደ ግዜ ክዳን ይዕድገላ። ሓደ ምሸት ድማ ቴለፎን ገዚኡ ኣገሪምዋ እዩ። ጽንሕ ኢሉ ድማ ርብሕ ዝበለ ገንዘብ ሂቡ ስራሓ ገዲፋ ናብ ገዛኣ ክትኣቱ ክሳብ ጥቓ ገዛኣ ብመኪና ከብጽሓ ጀመረ። ኣብዚ ኩሉ ዕሙቕ ኢሉ ውልቃዊ ሕቶታት ሓቲትዋ ኣይፈልጥን። ብዛዕባኡ እውን እንተኾነ ኤርትራዊ ወናኒ ዓቢ ጋራጅ ከም ዝኾነ ጥራይ እምበር ብዛዕባ ካልእ ኩነታት ትንትን ኣቢሉ ኣየዕለላን። ፍሽኽ ኢሉ ብልዙብ ቃላት እንዳመዓደ ተመኩሮ ህይወቱ እንዳዕለለ ኣብቲ ህሞት ቅልል ዝበለ ሓልዮት ይልግሰላ ነበረ ጥራይ። ምሸት ምሸት ልዋም ኣብ ጎደና ደው ኢላ ክትጽበዮ ጀመረት። ምናልባት መስፍን ብዕድመ ክንድቲ ከይፈለጠቶ ዝተሰውኦ ኣቦኣ ክኸውን ይኽእል እዩ። ግና ንዓኣ ኣብቲ ንመልክዓ ሪኦም ዝግህጽዋ ጥራይ እምበር ከም ሰብ ዝሓልዩላ ዝንከባኸብዋን ሰብ ኣብ ዝሰኣነትሉ እዋን ሕያዋይ፣ ሓላይ፣ ብሓፈሻ ውሕስነት ክስምዓ ዝገብር እንኮ ሰብኣይ እዩ። ስለዚ እውን ክትሪኦ ከላ ሓጎስ ይስምዓ ነበረ። ሓደ መዓልቲ ልዋምን መስፍንን ካብ ልምዶም ወጻኢ ኣብ ኣጋ ንግሆ ኣብ መኪና ውሽጢ ዘይኮነስ ኣብ ሓደ ክባር ሆቴል ተራኸቡ። ልዋም ቀዲሙ ገዚእላ ስለ ዝነበረ ነቲ ገዛ ዝምጥን ጽቡቕ ክዳውንቲ ተኸዲና ኣብቲ ከባቢ ደሚቓ ዓይኒ ትስሕብ ነበረት። መስፍን ንመጀመርታ ግዜ ብዛዕባኣ ብዝርዝር ክተዕልሎ ሓተታ። "ሓቀይ በይንኺ ኢኺ ትቕመጢ ልዋም?" ኢሉ ዘረባ ጀመረላ። ርእሳ ብምንቕናቕ ጥራይ እወ ኢላ መለሰትሉ። "እስኪ ከመይ ኢልኪ ከም ዝመጻእኺ፣ ብዛዕባ ኩነታት ስድራኺ ገለ ኣዕልልኒ፣ ማለተይ ዘየርብሸኪ እንተኾይኑ" ኢሉ መስፍን ሓተታ። ልዋም ከም ሕስብ ኣቢላ፣ "ኣደይ ብዙሕ ግዜ ትሓምም ነይራ እያ። እቲ ኣብ ስእሊ እምበር ብኣካል ርእየዮ ዘይፈልጥ ኣቦይ ድማ ጌና ኣነ ኣብ ማህጸን ኣደይ ከለኹ ኣብ ኲናት ኢትዮ ኤርትራ ከም ዝተሰውአ ኣደይ ኣዕሊላትኒ ኣላ። እቶም ክልተ ዓበይቲ ኣሕዋተይ እውን ኣባል ምክልኻል ሓይልታት ኤርትራ እዮም። ሕምምቲ ኣደይ ምንኣስ ሓፍተይን ራሕሪሐየ ድማ ምስ ሓንቲ መሓዛይ ስግረ ዶብ መጽየ። እታ መሓዛይ ኣብ መዓስከር ሓሚማ ሞይታ። ኣነ ድማ ኣብዚ ናብራ ክላባት ይነብር ኣለኹ ይብለካ" ኢላ ተሕልፎ ዘላ ስቓይ ስደት፣ ጥምየት ክምስ ኢላ ኣብ ገጻ ከይረአ ከወለቶ። "ኣጆኺ፣ ኩሉ ክሓልፍ እዩ። ካብኡ ኣነ ኩሉ ግዜ ኣብ ጎንኺ ኮይነ ክሕግዘኪ እየ" በላ መስፍን። ልዋም ኩሉ ግዜ ኣብ ኣእምሮኣ ዝጸንሓ ሕቶ ሓተተቶ። ግና መስፍን ኣይትሓዘለይ ደኣ እምበር፣ ንምንታይ ዕላማ እዩ እዚ ኩሉ ግዜ ትሕግዘኒ ዘለኻ? በለቶ። መስፍን ብሕያውነት ክምስ ኢሉ፣ ምኽንያቱ ብዛዕባኺ ስለ ዝጭነቕ፣ ኩሉ ግዜ ብሓሳበይ ኣለኺ። ጠሚተኪ ኣለኹ ልዋም፣ በላ። ልዋም መልሲ ኣይሃበቶን። ኣብ መንጎኦም ስቕታ ሳዕሪሩ ጸኒሑ ንኽወጹ ተበገሱ። መስፍን ክሳብ ጥቓ ገዝኣ ብመኪና ኣብጺሕዋ፣ ልዋም ቅድሚ ምውራዳ፣ ልዋም፣ ብዛዕባ እቲ ዝበልኩኺ ጽቡቕ ጌርኪ ሕሰብሉ። ጽባሕ ክንራኸብ ኢና፣ በላ። ልዋም ኣብ ገዝኣ ኣትያ ምስ መስፍን ድሕሪ ምፍላጣ ዝገዝኣቶ ኣብ ልዕሊ እቲ ኣረጊት ፍርናሽ ግድም ኢላ ብዛዕባ እቲ መስፍን ዝተዛረባ ክትሓስብ ጀመረት። ጠሚተኪ ኣለኹ፣ ጠሚተኪ ኣለኹ፣ ሕሰብሉ፣ ጽቡቕ ጌርኪ ሕሰብሉ ዝብል ድምጺ ኣብ ኣእምሮኣ ይቃላሕ። ድሕሪ ክልተ መዓልቲ ኣብ ኣጋ ምሸት መስፍን ደዊሉ ኣብ ጥቓ መእተዊ ገዛውቶም ከም ዘሎ ተዛረባ። ልዋም እኹል መግቢ ስለ ዝነበራ ክልተ መዓልቲ ካብ ገዝኣ ከይወጸት እያ ኣሕሊፋቶ። ኣብቲ ቦታ እንክትበጽሕ መስፍን መኪንኡ ተደጊፉ ደው ኢሉ ረኣየቶ። ኣብ ኢዱ ደብዳቤ ሒዙ እዩ። ሰላምታ ድሕሪ ምልውዋጥ ገዛኣ ክተርእዮ ፍቓድ ሓተተ። ልዋም ፍቓደኛ ኮይና በቲ ዶሮናን ጓሓፍን ዝመልአ ጸበብቲ ኣንጎሎታት እናመርሐት ናብታ ክትፈርስ ዝበለት ገዛ ኣብጽሓቶ። መስፍን ውሽጢ ኣትዩ ኣብ ፍርናሽ ኮፍ ምስ በለ፣ ነቲ ገዛ ብትዕዝብቲ እናጠመታ ብሓዘን ርእሱ ነቕነቐ። ልዋም ኣብ ቅድሚቱ ኣብ ወንበር ኮፍ ኢላ ብሕፍረት ርእሳ ደፊኣ፣ ይቕረታ መስፍን፣ ከምቲ ትሪኦ ዘለኻ ኣቑሑ ስለ ዘይብለይ ሻሂ እኳስ ክገብረልካ ኣይክእልን እየ። ግን ዝሓደረ ናይ ደገ መግቢ ኣሎ፣ ክቕርበልካ ዶ? በለቶ ብሕንከት ተመሊኣ። መስፍን ካብ ተመኩሮ ህይወቱ ስእነት ምርጫታት ኣስኢኑ ክብርኻ ከም ዝቕንጥጥ ይፈልጥ እዩ። ብፍላይ ደቂ ሎሚ ኸኣ ካብ ስእነት ንምንጋፍ ኢለን ጥራይ ካብ ንቡር ከም ዝወጻ፣ ስነ ምግባር ከም ዝጠፍአንን ተዓዚቡ እዩ። ግና ልዋም ኣብ ከምዚ ዝበለ ትሑት ናብራ እናነበረት ኣዝያ ትሕትና ዝተመልአት፣ ስነ ስርዓተኛ፣ ክብሪ ኣሕሊፋ ዘይትህብ ኮይና እዩ ረኺብዋ። በዚ ስብእና እዚ ዝያዳ ፈትይዋ እዩ። ብሓቂ ካብ ልቡ ተተንኪፉ ድማ፣ ልዋም፣ ንምንታይ ኣብ ከምዚ ዝበለ ቦታ ከም ትነብሪ ቀዲምኪ ዘይነገርክኒ? ብጣዕሚ ተጋጊኺ፣ በላ። ልዋም ርእሳ ምስ ደፍአት፣ ከየሸግረካ ኢለ እየ መስፍን፣ ትገብረለይ ዘለኻ ብጣዕሚ ብዙሕ እዩ፣ በለቶ። ከምኡ ኣይትበሊ ልዋም፣ ኣየናይ ኮይኑ እዚ? በሊ ንዕናይ፣ ኣብዚ ቀረባ ድራር በሊዕና ባዕለይ ክመልሰኪ እየ፣ ኢሉ መስፍን ካብ ኮፍ ዝበሎ ተሲኡ ንደገ መርሓ። ልዋም ብዘይ ድሕር ምሕር ጃኬት ጥራይ ድርብ ኣቢላ በቲ ተኸዲናቶ ዝጸንሐት ቱታ ስረ ምስ ካናቴራ ወጸት። ኣብ ቀረባ ኣብ ዝርከብ ቤት መግቢ ድራር ድሕሪ ምብልዖም ነዊሕ ከየዕለሉ ናብ ገዛ ኣብጺሕዋ እዩ። ቅድሚ ካብ መኪና ምውራዳ ድማ ደብዳቤ ሂብዋ። በጃኺ ጽቡቕ ጌርኪ ንበብዮ፣ ካብኡ ጽቡቕ ጌርኪ ሕሰብሉ፣ በላ። ልዋም ኣብ ገዛኣ ኣትያ ኣብ ፍርናሽ ግድም ኢላ እቲ ደብዳበ ክተንብብ ጀመረት። እቲ ናይ ኢድ ጽሑፍ ኣዝዩ ጽቡቕን ንጹርን እዩ ነይሩ። ሰላም ንዓኺ ልዋም። እንታይ ኢለ ከም ዝጅምር ኣይፈልጥን እየ። ካብ ቀደም ጀሚረ ደብዳበ ምጽሓፍ ሰነፍ እየ ነይረ። ብዝኾነ ነብሰይ ብምልላይ ክጅምረልኪ መሪጸ ኣለኹ። ብዛዕባይ ክዛረበኪ እንተ ኢለ ኣብዛ ንእሽቶ ወረቐት ክውድኦ ኣይክእልን እየ። ብዙሕ ዘነይት ዛንታ ስለ ዘለኒ ዘይኮነስ፣ ግን ኣብ ጉዕዞ ህይወት ብዙሕ ዝረኣኹ ሰብኣይ ስለ ዝኾንኩ። ስለዚ ልዋም፣ ዛንታይ ካብ ማእከል እንተጀመርክዎ ቂር ኣይብለክን ኢለ ተስፋ እገብር። ዝበዝሐ ዕድመይ ኣብ ምግዳል መዓስከርን ቤት ማእሰርትን የሕሊፈዮ። ሃገርና ካብ መግዛእቲ ደርጊ ነጻ ንምግባር ጌና ወዲ 16 ዓመት እንከለኹ እየ ተጋዲለ። ኣብ ብዙሓት ጽንኩራት ኲናት ድማ ተሳቲፈ። ንሃገረይ እውን ናጽነት ኣምጺኤላ ነይረ። ድሕሪ ናጽነት ብዝነበረኒ ናይ ፖለቲካ ምልከታን ሕቶታትን ግን ምስ መንግስቲ ክሰማማዕ ኣይከኣልኩን። በዚ እውን ካብቶም ብስልያ ዝህደኑ ካብ ዝነበሩ ብጾተይ ሓደ ኮይነ ነይረ። ከምቶም ንሓርነት ክብሉ ኩልንትናኦም ዝሃቡ ግን ምቑሕ ዝወረዶም ብጾተይ ዕጫይ ኮይኑ ኣብ ቁጽጽር ውዒለ። ብዘይ ፍርዲ ን5 ዓመት ኣብ ቤት ማእሰርቲ ጸኒሐ። ነጻ ምስ ወጻእኩ እንደገና መዓስ ከም ዝኣስሩኒ ስለ ዘይፈልጥ ቅድሚ ዝኣገረ ናብ ስደት ናብ ሱዳን ኣምሪሐ። ኣብ ሱዳን ኣብ መዓስከር ስደተኛታት 5 ዓመት እንክገብር ሓንቲ ኣብ ክንዳኺ ዕድመ ዝነበረት ሮማን ትበሃል ጽብቕቲ ተላልየ። ከይጸናሕና እውን ፍቕሪ ዝምድና ጀሚርና። ሮማን ኣይጸንሐትን ከም ዝጠነሰት ነጊራትኒ። ኣዝየ የፍቅራ ስለ ዝነበርኩ ድማ ብጣዕሚ ተሓጒሰ ነይረ። ንሰበይተይን ንውላደይን ዝሓሸ መጻኢ ኢለ ድማ እቲ ብሕጋዊ መገዲ ምስኻዕ ዝኣበየኒ ስደት ናብ ኣውሮጳ ብዘይሕጋዊ መንገዲ ክገብሮ ወሲነ ንሮማን የማኸራ። ግና ሮማን ፍቓደኛ ኣይነበረትን። ናይ መካኒክ ሞያ ስለ ዝነበረኒ ናብ ኢትዮጵያ ተመሊስና ንእሽቶ ጋራጅ ክኸፍት ሓሳብ ኣቕረበት። ሮማን እቲ በኹሪ ውላድና ብሰላም ተገላጊላ 1 ዓመት ምስ መልአ ከም ድልየታ ናብ ኢትዮጵያ ናዝሬት ትበሃል ከተማ መጺእና። ህይወት ከም ሓድሽ ጀሚርናዮ። ኣነ ንእሽተይ ጋራጅ ከፊተ ነይረ። እቲ በኹሪ ውላድና 10 ዓመት እንክመልእ፣ ምንኣሱ ጓልና ድማ 6 ዓመት ኮይና። ሮማን ሳልሳይ ውላድ ንክትወልድ ጥንስቲ ነይራ። ኣነ ሽዑ በርቲዐ ብምስራሕ ካልኣይ ጋራጅ ከፊተ፣ ዓቢ ናይ ባዕልና ገዛ ሰሪሐ፣ ናይ ባዕለይ መኪና ኣጥርየ፣ ደሓን ዝበሃል ገንዘብ ኣብ ባንኪ ኣቐሚጠ ነይረ። ልዋም፣ ኣብቲ ኣነ ንእስነተይ ገቢረ፣ ብዙሓት ብጾተይ ድማ ኣካሎምን ህይወቶምን ሰዊኦም ናጽነት ንምምጻእ ዝተቓለሱላ ሃገረይ፣ ብሰንኪ እቲ መንግስቲ ዝሰኣንክዎ ሃብትን ስድራ ቤትን ኣብ እንዳማተይ ዓዲ ረኺበዮ። ሓጎስ ዝተመልኦ ህይወት ይነብር ነይረ። ሮማነይ፣ እቲ ሳልሳይ ውላድና ኣብ እንዳ ወለደይ ከይደ ክወልዶ ኢላ ምስ ተጨነቐትኒ፣ ኣነ ናይቲ ጋራጅ ነገራት ኣስተኻኺለ ክስዕበኩም ኢለ ናብ ዓዲ ተበገሰት። ግና ድሕሪ ክልተ መዓልቲ ኣብ ኣጋ ወጋሕታ ናይ ሮማነይን ክልቲኦም ደቀይን መርድእ በጺሕኒ። ልዋም፣ ኣብዛ ወረቐት እንክተስፍሮ እቲ መሪር ሓዘን ቀሊል ይመስል፣ ግና ከቢድ እዩ ብጣዕሚ። ኣነ ኣብ ህይወተይ ብዙሕ ዝኸሰርኩ ሰብ ኣየ። ዝተቓለስኩሉ ዕላማ ተመንጢለ፣ ናቱ ደበስ ኢለ ዝጸናንዐሉ ዝነበርኩ ስድራ ቤተይ ተመንጢለ፣ ግና ብህይወት ይቕጽል ኣለኹ። ኣብቲ ምስ ስድራ ቤተይ ዝቕመጠሉ ዝነበርኩ ሰፊሕ ገዛ ንበይነይ ክቕመጥ ኣይከኣልኩን ነይረ። ስለዚ እውን ንሱ ሸይጠ ናብዚ ናብ ኣዲስ ኣበባ መጽየ ምንባር ካብ ዝጅምር 7 ወይ 8 ዓመት ገይረ ኣለኹ። ኣምላኽ ይመስገን ድማ ጽምዋ ገዲፍካ ናብራይ ጽቡቕ እዩ። ኣብዚ ዘሎ ዓብዪ ጋራጅ ምስቲ ኣብ ናዝሬት ዘሎ ወሲኽካ ሰለስተ ጋራጃት ኣለኒ። ኣብዚ ኣብ ኣዲስ ኣበባ ብጀካ እቲ ዝቕመጠሉ ዓብዪ ገዛ ኣብ ዓይኒ ዝበሃል ቦታ ክልተ ዓበይቲ ገዛውቲ ኣለውኒ። ግና እንታይ ይኹን፣ እዚ ኩሉ ዘፍረኽዎ ንዓዲ ሃገር እዩ። ሓደ እኳ ሃብተይ ዝወርስ ውላድ ወይ ዘመድ የብለይን እዩ። ልዋም፣ እዚ ወረቐት ብዛዕባይ ጥራይ መሊአያ፣ ይቕረታ ግበርለይ። ኣነ ንዓኺ ክሕግዘኪ ይደሊ እየ። ካባኺ እምነትኪ ጥራይ እየ ዝደሊ። እንድሕር ሰናይ ፍቓድኪ ኮይኑ እውን ክምርዓወኪ ምደለኹ። ኣነ ከምቶም ካልኦት ኣብ 50 ዓመተይ ምስ ጓለይ ትኣክል ምዕንዳር ባህ ኢልኒ ኣይኮነን። ከምቲ ልዕል ኢለ ዝገለጽኩልኪ ሃብተይ ዝወርስ ውላድ ደልየ እምበር ንዓኺ ንምውናን ኩቱር ድልየት ኣየሕደርኩን። ዋላ ንኽትምርዓውኒ ፍቓደኛ ኣይትኹኒ፣ ክሕግዘኪ ከም ዘለኒ ወሲነ እየ። ካብ ዘለካ እንተካፊልካ ኣምላኽ ድማ ንዓኻ ሕያዋይ እዩ ዝኾነልካ። ካብ ኣዝዩ ዘኽብረኪ ኣቶ መስፍን ዓንዶም። ልዋም እቲ ደብዳበ ንብዓት ሓዚላ ኣንቢባቶ። ብድሕሪኡ እቲ ወረቐት ሒዛ ብዙሕ ሓሰበት። መርዓ ብሓቂ ግን ስድራ ቤት የብሉን ማለት ድዩ? ሓጋዚ የብሉን? ከቢድን መሪርን ህይወትን ዘሕለፈ እዩ ማለት ድዩ? ኢላ እታ ደብዳበ ተመሊሳ ከተንብባ ጀመረት። ንጽባሒቱ ንግሆ መስፍን ናብ ጥቓ እቲ መእተዊ ገዛውቶም መጺኡ። ልዋም ባዕላ ማዕጾ መኪና ከፊታ ኣተወት። ዓይና ንኽትሪኦ እንዳሓፈረት ድማ፣ "እቲ ደብዳበኻ ደኣ ኣንቢበዮ እንድየ፣ ብጣዕሚ ድማ ሓዚነ" በለቶ። መስፍን ሓንቲ ከይተዛረበ መልሲ ብሃንቀውታ ይጽበ ነበረ። "ክምርዓወካ ወሲነ ኣለኹ። ኣነ እውን ብዘርኣኻኒ ሓልዮትን ፍትወትን ይፈትወካ እየ። ምሳኻ ኮይነ ኸኣ ናብራ ከም ዘይሓስመኒ ርግጸኛ እየ" በለቶ። ካብ ሓጎስ ዝተላዕለ እንታይ ከም ዝብል ሓርበቶ። ኣብታ ህሞት ስቕ ኢሉ ጸንሐ። "የቐንየለይ ልዋም፣ ዓብዪ ነገር እዩ ንዓይ" ኢሉ ኣዒንቱ ናይ ሓጎስን ተስፋን ንብዓት ተመልኣ። ድሕሪ ሓደ ሰሙን ብዘይ ዝኾነ ጽምብል፣ ፎቶ፣ ቤተሰብን ካልእን ዘይብሉ ብናይ ወረቐት ምፍርራም ቀለበት ስነ ስርዓት ጥራይ ከም ዝማርዓው ገለጸላ። ክሳብ ሽዑ ግን ካብቲ ዘይምቹእ ገዛኣ ወጺኣ ክትጸንሕ ኣብ ሓደ ክባር ሆቴል ቦታ ሓዚላ ነበረ። ልዋም ኣብ ከምዚ ዝበለ ምቹእ ቦታ ክትሓድር ንመጀመርታ ግዜ እዩ ነይሩ። ብደገ ሓያል ዝናብ ይዘንብ ኣሎ። ግና ልዋም ሕጂ ኣብ ጎደና መዕቐሊ ክትደሊ ናብቲ ናብቲ ክትብል ኣይጠልቀየትን። ኣብ ምቹእ መደቀሲ ኣብ ፍንስትራ ደው ኢላ እያ ትርእዮ ነይራ። ግና ሕጂ እውን ትሓስብ፣ "ዝወሰንክዎ ውሳነ ልክዕ ድዩ? ክጠዓስ ዶ ይኸውን?" እናበለት። ድሕሪ ሓደ ሰሙን ልዋምን መስፍንን ስነ ስርዓት ቀለበት ፈጺሞም እዮም። ሽዑ መስፍን "ክሳብ ዘለኹ ከፍቅረኪ እየ" ኢልዋ እዩ። ልዋም ብወገና ብዓቕማ ከም ትከናኸኖ ቃል ኣተወትሉ። ብድሕሪኡ መስፍን ናብቲ ዓብዪ ገዝኡ ሒዝዋ ምስ ከደ፣ ልዋም ጌና ናብቲ ገዛ ከይኣተወት፣ "ናብ ገዛና እንቋዕ ደሓን መጻኺ" ኢልዋ። ሽዑ ምሸት ልዋም ዘይከም ቀደም ኣብ ምቹው ዓራት፣ ምቹው መተርኣስ፣ ዘምውቕ ኮቦርታ ተኸዲና ደቀሰት። መስፍን ግዜ ክህባ ስለ ዝደለየ ናብ መደቀሲ ኣይመጸን። በዚ ድማ ውሕስነት ተሰሚዕዋ እዩ። ምስ ግዜ ብዙሕ ከዕልሉን ክለማመዱን ጀሚሮም እዮም። ልዋም ከም ዓቢ ሰብኣይ ዘይኮነስ ከም ሕያዋይ፣ ሓላይ ናይ ህይወታ መሻርኽቲ ኮይኑ ይስምዓ ነይሩ። ናይ ገዛ ሰራሕተኛ ስለ ዘላቶም ድማ ንሱ ጋራጅ እንክውዕል፣ ልዋም ድማ ዝበዝሐ ግዜ ኣብ መጽሓፍቲ ምንባብን ሓደ ሓደ ግዜ ድማ እቲ እትፈትዎ ስእሊ ኣብ ምስኣልን ናይቲ ንእሽቶ መናፈሻ ተኽልታት ማይ ኣብ ምስታይን ተሕልፎ ነበረት። ሓደ መዓልቲ ልዋም ናብ ዕዳጋ እናኸደት ከላ፣ "እዚኣ እያ ንገንዘብ ኢላ ኣረጊት ዝተመርዐወት" ኢለን ክሓሚኣ ሰሚዓ ብጣዕሚ ተሰሚዕዋ እዩ። ምሸት በዓል ቤታ ንክመጽእ ድማ ሓተተቶ። ኣብ መገዲ ንገንዘብ ኢለ ከም ዝተመርዓኹኻ እንዳተዛረባ ሰሚዐየን። ንስኻ ኸ ከምኡ ዲኻ ትሓስብ መስፍን? ኢላ ሓተተቶ። ንሱ ድማ ክምስ ኢሉ፣ ካብ ቃላት ተግባር እዩ ዝምስክር። እተን ከምኡ ዝበላኺ እቲ ኣነ ጥራይ ዝርእዮ ተግባርኪ ኣይፈልጥኦን፣ ክፈልጣ እውን ኣይክእላን እየን ኢሉ ሓቖፋ። ዓመታት ክመጽእ ክኸይድ ቀስ ብቐስ ከምቲ ሱር ምስ ሓመድ ዝወሃሃድ ናይ ልዋምን መስፍንን ፍቕሪ እውን ተወሃሂዱ እዩ። ልዋም ካብ ድኽነትን ስእነትን ተናጊፋ ፍቕራዊ ህይወት ኣትሪፋ። መስፍን እውን ብወገኑ ጽምዋን ተስፋን ምስኣኑ ኣጥፊኡ ፍቕራዊ ህይወት ኣትሪፉ። ሓደ ንግሆ ልዋም ጥንሲ ከም ዝሓዘት እንክተበስሮ መስፍን ልዕሊኣ እዩ ተሓጒሱ። ካብ ብላሽ ምዃን ኣትሪፍክኒ ልዋመይ ኢሉ ኣመስገና። ልዋም ብወገና ንስኻ እምበር ካብ ድኽነት ኣናጊፍካ ፍቕሪ፣ ሓልዮት ኩሉ ኣርኢኻኒ፣ ተኸናኺንካኒ፣ ኣብዚ ኣብጺሕካኒ በለቶ። መስፍን ፍሽኽ ኢሉ በቃ ንሓድሕድና ኢና ተሓጋጊዝና ልዋም ምስ በለ ቅጽል ኣቢሉ በጃኺ ግን ሕጂ ጓል ትኹን ወዲ ብዘየገድስ ሽሙ ኣሰር ኢና ክንብሎ፣ በጃኺ እዚኣ ተቐበልኒ ልዋመይ በላ። ልዋም ብምስምማዕ ርእሳ ጥራይ ነቕነቐት። ሓደ ሓደ ግዜ ጽቡቕ ነገራት ኣብ ዘይተጸበናዮ ኣብ ህይወትና ይኽሰቱ። ሓደ ሓደ ግዜ ዝተሰበርና ኣብ ዝመስለና ግዜ ተስፋ ንረክብ። ሓደ ሓደ ግዜ ናይ ህይወትና እቲ ውቁብ ጅማሮ ይኸውን፣ እቲ ሓቀኛ ዋጋ ዘለዎን ጅማሮ። ኣምላኽ ካብ ወጺእካ ምትራፍ ይሓልወና። ኣብ ህይወትኩም ዘይሓሰብኩሞ ሽሻይ ይፍጠረልኩም። ግና ክቡራት ተኸታተልቲ፣ ሓንቲ ሕቶ ክሓተኩም። ፍቕሪ ዕድመ ይውስኖ ድዩ? ሓሳብኩም እንተካፊልኩምኒ ኣዝዩ ደስ ይብለኒ። ደሓን ኩኑ። ሓፍትኹም ልዋም። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም የዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።